ክቡራት ተኸታተልቲ መደብ ቪላጆ ቲቪ፣ ንሎማዓንቲ ድማ ሕጽር ዝበለ ትምህርቲ ከመይ ጌርና ልዕሊ 5000 ፍሬንድስ ክህልወና ኣብ ፌስቡክ ክህልወና ይኽእል ትብል ቪድዮ ሒዘ መፅየ ኣለኹ። ብሕጽር ዝበለት መገዲ ከርእየኩም ክፍትን እየ። ሕጂ ብዙሓት ሰባት ይሽገሩ እዮም። ኣብ ፌስቡክ ልዕሊ 5000 ፍሬንድስ ክህልውኻ ኣይፍቀድን እዩ። ብኸምኡ ድማኒ ፍሬንድ ሪኩዌስት ክትሰድድ ኣይትኽእል፣ ኣክሰፕት እውን ክትብል ኣይትኽእልን። ምኽንያቱ እቲ ዝለዓለ ዓቐን 5000 ፍሬንድስ ስለ ዝኾነ። ንሎማዓንቲ ግን ከመይ ጌርና ልዕሊ 5000 ፍሬንድስ ክህልወና ከም ዝኽእል ከርእየኩም እየ በዚኣ ማለት እዩ። ወላ እኳ ደኣ ልዕሊ 5000 ክህልወና ይኽኣል እምበር፣ ግን በታ ናትና ናይ ፌስቡክ ደኣ ክህልወና ኣይኽኣል እምበር፣ ግን ሓንቲ ጥበብ ኣላ ክንገብራ ንኽእል። ንሳ ድማኒ ነታ ፌስቡክና፣ ነታ ናይ ፐርሰናል ዝኾነት ፌስቡክና ናትና ናይ ውልቅና ናብ ፔጅ ንቕይራ። ሕጂ እንታይ ይህልወና? ሓንቲ ናትና፣ ሓንቲ ድማኒ ፔጅ ትህልወና። ሕጂ እቲ ልዕሊ እቶም 5000 ዝኾኑ ሰባት ኣብቲ ፔጅ ከይዶም ላይክ ወይ ድማኒ ፎሎው ገብሩኻ እሞ ሽዑ እቲ ንስኻ ፖስት ትገብሮ ገለመለ ኩሉ ይርእይዎ ማለት እዩ። ሕጂ እታ ፔጅ ምስ ከፈትናያ፣ እታ ካልኣይቲ ፔጅ ማለት እዩ። ሕጂ እታ ናትና ፌስቡክ ኣላ፣ እታ ካልኣይቲ ፔጅ ምስ ከፈትካያ፣ ኩሉ እቶም ፍሬንድስካ ዘበሉ ኩሎም ናብኣ እዮም። እቲ ፌስቡክ ባዕሉ እዩ ናብኦም ዘጉዕዞ። እቲ ናይ ፕሮፋይል ስእልኻ ገለመለ ኩሉ ናብኡ እዩ ዝግዕዝ ማለት እዩ፣ ባዕሉ በቲ ፌስቡክ። ሕጂ ከመይ ጌርና ክንቅይራ ከም ንኽእል ከርእየኩም እየ። ሕጂ መጀመርታ ንገብሮ ነገር ኣብዚ ላዕሊ ናብቲ ሊንክ ኢና ንኸይድ። ናብ ፌስቡክና ምስ ኣተና፣ መጀመርታ ናብ ፌስቡክና ምስ ኣተና ናብዚኣ ኢና ንኸይድ። ናብኣ ምስ ንኣቱ፣ ኣብኣ ምስ ኣተና ናብ ከምዚ ገጽ ክንመጽእ ኢና። ሽዑ ናብታ ሊንክ ንኸይድ ማለት እዩ። ኣብታ ሊንክ ሕጂ ክሳብ ኣብዚኣ ትርእይዋ ዘለኹም ንድምስሳ። ደምሲስና ኣብዚኣ እንታይ ኢልና ንጽሕፍ? ክሪኤት ኢልና ንጽሕፍ። ይቕሬታ፣ ኣብዚኣ ፔጅስ ኢልና ንጽሕፍ። መሊስና ስላሽ ንገብረላ። ክሪኤት ኢልና ንጽሕፍ። መሊስና ከምኣ ስላሽ ንገብረላ። ካብኡ ፔጅስ ክሪኤት፣ መሊስና ሚግሬት ኢልና ንጽሕፍ ማለት እዩ። ካብኡ ሽዑ ኢንተር ንብላ። ኢንተር ምስ በልናያ ኣብዚ "Create a Facebook page based on your profile" ዝብል መፂልና ኣሎ። ኣብዚኣ ትርእይዋ ዘለኹም "Get started" ትብል ዘላ ኣብኣ ክሊክ ንገብር ማለት እዩ። ሕጂ ብዚ እንታይ ይብለና ኣሎ? "This may take up to 10 seconds." 10 ሰከንድ ክወስድ ይኽእል እዩ ዝብለና ኣሎ። ክንጽበያ ኢና ማለት እዩ። ሕጂ እንሀለ መፂልና ኣሎ። ሓዳሽ ፔጅ ከፊታትልና ኣላ። ኣብዚኣ ትርእይዋ ዘለኹም ኮንቲኒ ንብላ ማለት እዩ። ኮንቲኒ ምስ በልናያ ሕጂ ኣብዚ ናብ ከምዚ ቦታ ኣምፂኣትና ኣላ። ኣብዚ ትርእይዎ ዘለኹም ሽምኩም ክትቅይርዎ ትኽእሉ ኢኹም። ኣብዚኣ ኤዲት ትብል ዘላ ኣብኣ ክሊክ ጌርኩም ሽምኩም ገለመለ ክትቅይርዎ ትኽእሉ ኢኹም ኣብዚ ማለት እዩ። ኣብዚ ሽምኩም ተደሊኹም ትቕይርዎ፣ ኣድረስኩም፣ ቁፅሪ ቴሌፎንኩም ገለመለ ኣብዚ ክትቅይርዎ ትኽእሉ ኢኹም። ካብኡ ድሓር ኔክስት ንብላ ማለት እዩ። ሕጂ ኣብዚ ናብዛ ፔጅ ማለት እዩ፣ ኣብዛ ፔጅኩም ኩሎም ቶም ፍሬንድስኩም ላይክን ፎሎውን መታን ክገብሩልኩም፣ "Choose friends to like your page"፣ ነታ ፔጅኩም ላይክ ክገብሩልኩም መታን ኣብዚኣ ትርእይዋ ዘለኹም ሰሌክት ኦል ትብል ዘላ ንኩሎም ሰሌክት ትገብርዎም ማለት እዩ። ኣብዚኣ ሓንቲ ክሊክ ትገብሩ፣ ንኩሎም ላይክ ክገብሩልኩም ትዕድምዎም ኣለኹም ማለት እዩ። ሽዑ ኔክስት ንብላ ማለት እዩ። ሕጂ ኣነ ደሓን ኔክስት ይብላኒ፣ ብኣ ከለኹ ስኪፕ ክብላ እየ። ኣብዚ ሽዑ ተደሊኹም ስእልታት ገለመለ ከተእትውሉ ትኽእሉ ኢኹም። ኣነ ኣእትወሉን እየ። ኣብዚ ፊኒሽ ንብላ ማለት እዩ። ሕጂ ፊኒሽ ምስ በልኩዋ ኣብዚ ትርእይዋ ዘለኹም እታ ናተይ ፔጅ ሰሪሓትለይ ኣላ ማለት እዩ። ኣብዚ ላይክ ክገብሩልኩም ይኽእሉ እዮም፣ ፎሎው ይብልኹም። እቶም ሕጂ ካብ 5000 ንላዕሊ ዝኾኑ ፍሬንድስኩም ኣብዚ ላይክ ወይ ፎሎው ብምግባር ንስኹም ፖስት ትገብርዎ ነገር ክርእይዎ ክእሉ እዮም ማለት እዩ። ሕጂ ትርእይዎ ኣለኹም ፕሮፋይለይ ገለመለ ኣብቲ ናተይ ዝነበረ ባዕላ እታ ፌስቡክ ናብዚ ምጽኣትለይ ኣላ ማለት እዩ። እዚኣ እታ ፔጅኩም እያ። እዚኣ እታ ፔጅኩም እያ። እዚኣ ኣብዚኣ ትርእይዋ ዘለኹም ሽኮር ኣስመራ ትብል ዘላ፣ እዚኣ እታ ሕጂ ዝኸፈትናያ ፔጅ እያ። እዚኣ ድማኒ እታ ናይ ብሓቂ ፌስቡክኩም እያ ማለት እዩ። ሕጂ እቶም ልዕሊ 5000 ዝኾኑ ፍሬንድስኩም ኣብዚኣ ፔጅኩም ከይዶም ላይክ ወይ ድማ ፎሎው ገይሮም ንስኹም ፖስት ትገብርዎ ነገራት ከም ፍሬንድስኩም ማለት እዮም። ከምኣ ጌርኩም ክትገብርዋ ትኽእሉ ማለት እዩ። ከምኣ ጌርኩም ክትገብርዋ ትኽእሉ ማለት እዩ። ሕጂ በቃ ከምዚኣ ጌርኩም እቶም ልዕሊ 5000 ዝኾኑ ፍሬንድስኩም ኣብዚ ላይክ ወይ ፎሎው ብምግባር ንስኹም ፖስት ትገብርዎ ክርእዩ ይኽእሉ ማለት እዩ። ዝኾነ ተመሳሳሊ ሕቶ ወይ ካብዚ ዘርኣኹኩም ዝኾነ ዘይተረዳእኩም ነገር ዘሎ ኣብቲ ናይ ኮመንት ክትጽሕፉለይ ትኽእሉ ኢኹም። ሓጋዚት ኮይና ተረኺብኩማ እዛ ቪድዮ ድማኒ ላይክ፣ ሳብስክራይብ ምግባር ኣይትረስዑ። ናብቶም ከምዚ ጸገም ዘጓንፎም ኣዕዋትኩም ድዮም ኣዕሩኽትኩም ድማኒ ሼር ግበርዋ ኢኹም ማለት እዩ። የቐንየለይ።